ሰላም ሰላም፣ ከመይ ሓዲርኩም? ድሓን ዲኹም? ኣባና ንጉሆ ኢደሉ ሕጂ ኸዓ ንሕና ሰላም ኢና፣ እግዚኣብሔር ይመስገን። ሎ መዓልቲ ኸዓኒ ብዛዕባ ገዓቴ መፅእ ዘለኹ። ገዓት ኩላህና ንፈልጥ ኢና፣ ግን ከምቲ ኩሉ ግዜ ድብሎ ንዝኽኻር ዝኣክል ማለት እዩ። ኣነ ቴን ሓሙሽተ ዓይነት ሓርጭ ንጥቀም። ዓተር ኣለዎ፣ ዕፉን ኣለዎ፣ ማሸላ ኣለዎ፣ ስገም ስርናይ እውን ኣለዎ። ሓሙሽተ ኪሎ ያሰ ኣነ ሕጂ ሓሙሽተ ኪሎ ክሕምስ ከለኹ እንታይ ትገብር? ነቲ ሓሙሽተ ኪሎ ኪሎን ፈረኣን ስገም ከዓ በይና ትሸየጣላ ሳኻ እትወላ ማለት እዩ። ሕጂ ናብ ስርሑ እቲ ቀዳሚ ሰንበት ክኸውን ከሎ ሓደ ሓደ ግዜ ዝገዓት ክንገብር። ኣነ ብዙሕ ሓቂ ዘረባ ናይ ገዓት ተጠቃሚት ኣይኮንኩን። ሕጂ ሓሙሽተ ኪሎ ብጣዕሚ ብዙሕ ይደግብረኒ፣ ግን ሓደ ሓደ ግዜ ቀዳሚ ሰንበትን ምስ ደቅና ኮፍ ክንብል ከለና ክንገብር ኣለና ኢና ኣምን። ዘድልየኒ ነገር ኩሉ ቀሪበ ኣለኹ። እዚኣ ንጋዓተይ ቀሪበ ኣለኹ፣ ሻሂ ቀሪበ ኣለኹ፣ ናይ ሻሂ ነገራተይ ኩሉ ቀሪበ ኣለኹ። ኣብዚኣ ናይ ሻሂ ኣላ፣ ቅመም ሻሂ ኣሎ፣ ዮጎርተይ ኣብዚኣ ኣላ፣ በርበረ ይውን ኣብዚኣ ኣላ። ፔርሙዝ እንድሕዳኣ ከይዝሕለና ፈሪሕና ፔርሙዝ ክንጥቀም ንኽእል ኢና። ንምዝኽኻ ዝኣክል እዩ ዝኸማ ንበር ኣነ ፔርሙዝ ኣይጥቀምን እየ፣ ግን ስጋብ ንበልዕ ከይዝሕለና ውዒት ሻሂ ንፈቱ ሰባት ፔርሙዝ ክንጥቀም ንኽእል ኢና። ሕጂ ናብ ስርሑ ከነብር ማለት እዩ። ኣብዚኣ ድስተይ ቀሪበ ኣለኹ። ጨው ንእሽተይ ክንገብረላ ማይ ውዕየይ ከዓ ኣብዚ ኣላ። እዚኣ ክውላዓሞኒ ማይ ውዕየይ ኣብዚ ኣላ። ከምኡ ከዓ ጠስምና ከዓ ንእሽተይ ክንገዕት ከለና ተደሊና ክንእቱ ንኽእል ኢና። ተደሊና ከዓ ግድን ኣይኮነን ጠስምና ከዓ ንእትወሉ ማለት እዩ። ንእሽተይ መግዓቲ ከምኡ ሓርጭ ከዓ ብዓቐና ንዓና ዘድሊ ንእቱ እዚኣ ትመስል። ናብ ስራሓ ሓንሳብ ተዲደያ ንእሽተ ሓወትሕት ኣቢለ ፅበየ ገዓትና ከምዚኣ ትመስል ራያኣ ጠስምን በርበረን ምእታዊ ተሪፍኒ ኩሉ ወዲአ። ፀሊም ገዓት ዘይፈቱ ሰብ ኣሎ? ኣነ ብዙሕ ሰብ ሰሚዐ ኣይፈልጥ። ኖኖ ፃዕዳ ገዓት እምበር ፀሊም ገዓት ኣይፈቱን እየ ድብል ፀሊም ኣይኮነን። ሓቂ ዘረባ እዚ ፀሊም ኣይኮነን እንዲ፣ ግን ማራ ፃዕዳ ዝፈቱ ፃዕዳ ሓርጭ ኣሎ ማለት እዩ። ግን እዚ ተንጥቀም ፅቡቅ ማለት እዩ። ትአን ሓሙሽተ ዓይነት ሓርጭ ብዙሕ ሰብ ፈልጠኒ ኢለ ተስፋ ገብር። ሰንተ ንጥቀም ብዙሕ ትሕዝቶ ኣለዎን ዓተር ኣለዎ ወን ሓንቲ ስታካ ኣይከውንን እዩ ማለት ከምቲ ፊኖ ኣይኮነን። ስለዚ እሱ ተንጥቀም ፅቡቅ ኢላ ኣነ ሓስብ፣ እሱ ንጠቐም ኢና። ገፀይ ደ ትሪኣ ንደለኹም ሎ መዓልቲ ባዕልኩም ገምታ። ብጣዕሚ ፀሓይ ስለ ደሎ ንጉሆ ስለ ትበርቕ ደላ ፀሓይ ካሜራ ስለ ድርበሽ ኢልአ ጠስሚ ምስባይ በርበረ ምስ ገበርኩላ ክመለስ እዩ ከዓ ርግኦና ማለት እዩ። ሻሂና እያ ተሪፋትና ማለት እዩ። ከምቲ ዝበልኩን ሻሂ ዘሕለተ ንክደሊኹን ፔርሙስ ክጥቀማ ትኽእላ ይኹን። ኣነ ግን ኣይዝሕለና ዙሕ ሻሂ እውን ሰተ ኣነ ከምዚኣ ገይራ ሕጂ ሻሂ ቀሪበ ኣለኹ። ከምዚኣ ገርና ክንውድ ኢና ማለት እዩ። ሻሂ ኣብዚ ኣላትኒ ጋዓትና እውን እዚኣ ትመስል ብማንካ ዝበልዕ ፋሚሉ ኣሎ፣ ብፋርኬትካ ዝበልዕ ፋሚሉ ካ ኣሎ። እሱ ከንድልየት ክናእኸን ኣነ ፋርኬትካ የደቐርብ እዚአን ከዓ ቆልዑት ማለት እዩ። ቆልዑት ኣይጠዕሞምን እዩ ብማንካ ክበልዑ ዝኽእሉ ብፋርኬትካ ክበልዑ ይኽእሉን እዮም። ቤት ማንካ ንቆልዑት ተቐርብ ሓንቲ ማንካ ግን ኩሉ ግዜ እንታይ ክንቅርብ ኣለና መስለክም? ከምዚ ምሻሉ ጠስሚ መውፅኢ ከምዚ ንበይና ማለት እዩ። ንሰብ ደይበልዓላ ብዝኾነ ብሓንቲ ጫፍ ዋላ ክንዚ ገርና ኮፍ ኣቢልና ክነፅንሓ ንኽእል ኢና። መውፅእ ትኾነና እዚኣ ትመስል። ናይ ሎም ዓንቲ ትሕዝተይ ናይ ሎም ዓንቲ ቁርሲ ከዝኻ ክረክን ኢለ እየ። ስለተኸታተልክና ብጣዕሚ እየ ደመስግን። ላይክ ሸር ኮመንት ሳብስክራይብ ኣይትግደፋ ይኹን ፕሊስ። ላይክ ግበራ፣ ሳብስክራይብ ግበራ። ንዓይ ብጣዕሚ ዓብዪ ሓጋዚ እዩ። ስለትገብራለይ ምትሕባር ብጣዕሚ እየ ደመስግን። እዚኣ ትመስል ናይ ሎም ዓንቲ ትሕዝቶና ሕጂ ቀራሪበ ወዲ እየ። ንቆልዑት እውን ማንካ ቀሪበ ኣለኹ። ከምቲ ናይ ገዛኽና ብጠቃቅማ ጥቅመ ትፈልዕኸ ተደሊኽን ፋርኬታ ተደሊኽን ማንካ ማለት እዩ። ብኔክስት ቪዲዮ ስጋብ ንረኸብ ድሓንኩሉ